ኢየሱስ ክርስቶስ ጎይታ ማርእስት ትምህርትና ጳራቅሊጦስ ዝብል ወይ ድማኒ መንፈስ ቅዱስ ዝብል እግዚአብሔር ቃል ከነገረና እንከሎ መንግስቲ አምላኽ እዚያ ሐዙን ይሁ መንግስቲ አምላኽ እዛ ስኻት ነብረላ ደልኻ መንግስቲ እዛ ጎይታ ኢየሱስ ክርስቶስ ዝነገሳ መንግስቲ ትፈልጥይኹም ብዙሓት መንግስታት የናብ ዓለም ደለዋ ካፍተን አውራ ክልተ ዓበይቲ መንግስታት ግን መንግስት ሰይጣንን መንግስት አምላኽን ይባላል እስከምንለኹም መንግስት ሰይጣንን መንግስት አምላኽን መንግስት ሰይጣን በሰባት ጌራት አይ መንግስት አምላኽ ካብ ሰባት አይራት አይ ስለዚህ መንግስት ሰይጣን ዝዝውረን መንግስታት አምድር አለዋ መንግስት አምላኽ ትዝውረን መንግስታት ከአምድር አለዋ ታዛ አቤት መንግስት አምላኽ ትዝውራ መንግስቲ ቤተክርስቲያን እስከ አሜን በሉኒ ስለዚህ አዛ መንግስት ዚአ ክትነብር እንተ ዳኹንካ ሓንቲ አማራጽላትካ ምዝ መንፈስ እዚ አጸቢካ መፍላጥ ምርኻብ ንዕያይ መንፈስ ቅዱስ እንድሕዳአ ዘይትፈልጦን መንፈስ ቅዱስ ከወርሰካ ርእስኻ ሕሊፍካ እንተ ዘይብካዮ አብዛ መንግስት ዚአ ትርጉም ይብልካን ዝተሰዓረ ወተሃደር ኮንካ ትነብር ማለት እዩ ምክንያቱ መንግስት አምላኽ ብለና ለመጽሐፍ ቅዱስ በመንፈስ ቅዱስ ያኾይና ካይደግመልኩም እና ተሰከፍከ ግን አውሽጥና ማህተም ኮይኑ ኻት ስለዘለ ነገርኩም ያ ብሉኪዳን አውራ ተዋናይ ዝነበረ እግዚአብሔር አቦ ኮን ከሎ ወልድን መንፈስ ቅዱስን ድማኔ መታአይቲ ሂድን ኮይኖም ወይ ድማ ኢንአክቲቭ አክተርስ ኮይኖም ሰርሕ ነይሮም ማለት እዩ ልኡማት ተዋሳአት ኮይኖም ሰርሕ ነይሮም አብቲ ኢየሱስ ክርስቶስ ዝመጻሉ ዘመን ድማኔ ኢየሱስ ክርስቶስ ከም አውራ ናይታ መንግስት ኮይኑ ከዓይን ከሎ አቦን መንፈስ ቅዱስን ድማ ልኡማት ኮይኖም ያዩ ነይሮም አብዚ ዘለናዮ ዘመን ግን ከምቲ ኢየሱስ ክርስቶስ ደጋጊሙ ቃል ተስፋ ዝሃቦ አነ እንተኸትኩ ይሕሸኩም አነ እንተ ዘይከይደ አቦ እቲ ብስመይ ድሰዶ መጸናንዕ መንፈስ ቅዱስ አይመጽእኒ ኢሉ ስለዚህ ኢየሱስ ክርስቶስ ካብ አምድሪ ብስጋ ምህላው ንላዕሊ ናይ መንፈስ ቅዱስ ህላዌ ይበልጽ እዛ ሐዋርያት ኢሎሞን ተዝኾኑ ነይሮም ምእማኑ መኸበደና ነይሩ ግን ኢየሱስ ክርስቶስ በገዛ ከናፍሩ ባዕሉ ክዛረብ ከሎ ታይሉ it is more expedient for you if I go ኢሉ አነ እንተኸትኩ ንዓኻትኩም ይሕሸኩም ኢሉ ብርግጽ ድማኮም እዩ ኢየሱስ ክርስቶስ አብዚ ዘመን እዚ አምድሪ ብስጋ ለቢሱ ዝመላለስ እንተ ዝህሉ ነይሩ ንሐወይ ንዓኻ ግዜ ይብሉን ንዓኺ ግዜ ይብሉን ምናልባት 1 ቢልዮን ክርስቲያን ተዳሃሊ ኮይኑሲ እንተዋ መን እዩ ንምስመን ይኹ ናይመን ሕንቅል ተይክፈትሕ ንመን ይኽፍውስ አይኮነን እዩ ኢየሱስ ክርስቶስ ብስጋ አምድሪ ዝነበረሉ ግዜ ውሱን ነይሩ ምክንያቱ ሙሉእ ሰብን ከላይ ስለ ዝነበረ ይጠሚ ይጸምእ ይድቅስ ይበልዕ ነይሩ ይኮነን እዩ ስለዚህ ኢየሱስ ክርስቶስ unlimited አብስጋ እንከለኹ ይድብሎም ደሎ unlimited እንተዳአ ዋው ሃሌሉያ ሞይሴ መስተሳሁ ግን በመንፈስ ቅዱስ አቢለህ ናባኻትኩም ከመጽየሉ I will be unlimited for you ስለዚህ unlimited ከውን ማዕታን ኢየሱስ ክርስቶስ መይት በክርስቶስ በመንፈስ ቅዱስ ምክንያቱ ደጋጊም ከዛረብ ከሎ ከምዝ ኸማይ ዝበለ ካል ይድብል ነይሩ አሜን ልክ ከምዝ ኸማይ ድበለ ካል አቦ ሰደልኩም ይብል ነይሩ እዚ መን ይተላልኩም እስኪ መንፈስ ቅዱስ እስኪበሉ ወይ ድማ ጳራቅሊጦስ እስኪበሉ አብልኩም በሉ ተዛረቡና ሐቢርና ንስበኽ እስኪ ጳራቅሊጦስ በሉ ጳራቅሊጦስ በሉ ሃሌሉያ ጳራቅሊጦስ በሉ ስለዚህ መንግስት አምላኽ በመንፈስ ቅዱስ ተኾነትያ ቤተክርስቲያን ልክ ክትውለድ እንከላ በዚ መንፈስ እዚያ ተወለድ ሐዋርያት ምዕራፍ 2 ከፍቅደ 1 እንተ አንቢብናዮ ከምቲ ኢየሱስ ክርስቶስ ቀድመ ምዕራጉ ዝሃቦም ቃል ተስፋ ኢሉ አነና አቦም ስከት ያት ነይራታ ቃል ተስፋ ይኮን እንጂ ወላ ምዕራፍ 1 ፍቅደ 8 ኢሎም እቲ አቦ ብስመይ ሰዶ መንፈስ ቅዱስ ስጋዕ ድመጽ ንሱ መስመጽታ ኢሎ ኃይል ከዕጥቆኩም ይሽዑ መሰኻኽሪ ክትኮን ይኹም ኢሎም ታ ምስክር ትብል ቃል ታዳልኩም ናይ ህይወት መሰኻኽሪ ያትብል ናይ ዘረባ መሰኻኽሪ አይኮነን ወይ ድማ ናይ ጥቅስ መሰኻኽሪ አይኮነን አብ ህይወትኩም አካል ለቢሰ ክግለጽ ሽዑ ሰባት ንዓኻትኩም ምስራአይኹም ንክርስቶስ ወይ ድማ ንዓይ አብ ህይወትኩም ክሪኦም ኢሎም አምላኽ መስገን ኃይል ክትዕጥቁም ዱናሚስ ደሆነ መለኮታው ኃይል አምላኽ አብ ህይወትኩም ክትዕጥቁ ይኹም እዚ መለኮት ደሆነ ኃይል አምላኽ አውሽኩም መስተዓተኩም ድማ ንሱ ተመንፈስ ባዕሉ አባኻትኩም ኮይን ንቅድስና ክሰርሕ ንጽድቅ ክሰርሕ አሜን ለተእምርትን ተአምራትን ክሰርሕ ኢሎም አሜን በሉኒ ሃሌሉያ
شعو كم تزبلو دحر عسرت معلت دحر معراقو أب قبر هاريات معرف كلتة كفقد حدنا إجزابير قالك زارب كله تايلو كم برتق هبو بلا نفاس كاب سماي دهاي مجئبل كم برتق هبو بلا كم برتق زناتق أولو نفاس حيال نثاتو قميت أمولا زنبور بيت ما نبزلا ملعيبل حويد مسل لسان دما ترائم منفس قدس كملؤم يلو حويد مسل لسان دما ترائم منفس قدس كزاربو خم ذهبون دما بخالق قانقاتات كزاربو جمرو يبل ترئين تبلكم بيتروس كومبليتلي خالق سبي فرحن ججاون اب قدمي حنتي غرت كزارب زي زنقطقط زنبر سبعي از جاينت زغونه ملكوتنا اغزابير منفس اوش مسعته وغن بيتروس كومبليتلي تغيروا امين بسم يسوع يتغ هاليلويا أبي وقتكم activate هون إذا منفسس إذا حيل زي بسم يسوع كم لمدي كم هايمانوت دايكونس كم فرش كل جزء بس حيل زي تمليهم قال أتصبات كتكونوا كل جزء imagine قبر حسبوا أستنتنوا تردوا مبعرين منجست أملاخ بس منفس زترح كابز منفس واتساي منجست أملاخ يلا أبز بايبل ستادي كنا صنع علم هو من هذا اللي وفتي introduction ببوني راسي قبر هواريات سي اتوم نتا مصحف صحف قبر هواريات ديكونس قبر منفس قدس كون نيرو لعلي كباب 50 غزي بزعبه منفس قدس تصحف له تعيو بمولو دعيو زنبر منفس قدس دامبر هواريات اي نبرون سلازي قبر منفس قدس كون نيرو يس ادسرو سلازي حواتي منغست املاح بمنفس قدس بمنفس قدس تخونه صدق بنا برئسها بنهانا قنا بصوم صلتنا بقال مبانا قال ديكونه اسو نتمنفس اوسنا دلو اكتيفيت كغبرو مبر اتسرح دعيه بمنفس قدس ابي وات كان يصدق فرخ تفري ذاتس هولي سبيريت سلام مليخو سلام دداو عيدك كونكشن وحيدلو مالتي فرص صدق في وات كان دداو حيدلو كونكشن ريليشنشيب مس منفس قدس وحيدلو مالتي حغوس انت داو حيدنا بقى تمس منفس قدس لنا كونكشن وحيدلو مالتي أنا كوا فابريكا لنا يدبل أمين فابريكا حقوس أوشتنالو فابريكا سلام أوشتنالو فابريكا صدق أوشتنالو سلا the more you activate نت فابريكا نتحدى activate غير كاي تدا خسرح جميلو ناي صدق فريد فري تدا فابريكا خسرح جميلو ناي حقوس فريد فري فابريكا خسرح جميلو ناي سلام فريد فري سلا أبي وتنا أزوم بفرد صدق تسلم هيوت كتنبر تداخونك ناي تصعد قداء يكونن نزحات أتزي أسك تجري يا خري دعير حجي أي جبراني كجبراي أتجبراني خا تجبراي خا ناي تصعد قداء يكونن أتمنفس بعلو أوش تخاد سرح ناتنا ترانتا يطلعلكم مني ها مست منفس connected موان مست منفس قدس بزحات منفس قدس أنا قاشان إحنا نما منفس قدس قاشان إذا أمود دعتا تصب غير خري اللهم مسكن منفس قدس أسمت منفس قدس بزبل أرستي جميرة نيرة حدا كاب سمود من تاين تدعلكم مني اللهم مسكن بفلاي أب amplified Bible انتهت لكم نيرة معرف 10 فقد 10 شدشد الله يوحنس وانجيل خب حنت تقسينات بقيسنا دلنا تايبل بإنجليش amplified and I will ask the Father and he will give you another helper sorry بدحريت يدلو جن amplified Bible دحر لكم كوي نقطة يوتخو ليهم I will ask the Father and he will give you another helper نتا helper تبل قال ويدما نتا باراكليطوس تبل افت بخرو صحف كترجم من كلا مالتي ناي غريق قانقو حبتام سله دخونه بزح ترجم الله خمسه عالم بزح ترجم دلوا تديهم دلو كترجم من كلو انتي بال comforter تبل قال كلت ترجم الله بانجليش لنير حدا متصناني كون كلو كلايكا مچوت وهابي مالتي ስለዚህ ናይ መንፈስ ቅዱስ እዩ ኣብ ህይወትና ኣዝዩ ብዙሕ እንዲዩ ግን ነተናስማ ጥራሕ ይስትርጉመልኩም ደለኹ ሕጂ ኣም ትረዲኹም ደለኹም I am trying to interpret only the names ta parakletos ትብል ቃል ta parakletos ትብል ናይ ግሪክ ቃል ክትርጎምን ከላ እንታይ ትብል ትርጉም አለው ሓደ comforter ወይ ድማ ምቾት ወሃቢ ተኸላይ ትኻኒ መጸናኒዒ
ሳልሳይ ድማ advocator ማለት ድማ ጠበቃ አክንዳኻ ኮይኑ ዝዛረብ አክንዳኻ ኮይኑ ድሰርዕ አክንዳኻ ኮይኑ ትርጉም ዝብ አክንዳኻ ታይሞ advocator ሳልሳይ ድማ እንታይ intercessor አክንዳኻ ዝማልድ ማለት እዩ በሓደ ክንደን ስለ ድኾና አምላኽ መስገን ሓምሻይ ትርጉም ድማ እንታይ ለነይረ counselor አማኻሪ ሻድሻይ ትርጉም ድማ እንታይ ለነይረ strengthener ወይ ድማ ወሃቢ ኃይሊ ወሃቢ ጻዓት ሻድሻይ ድማ stand by whenever you need help stand by ማለት እዩ ስለዚህ ተሐለፈ እንታይ ዲና comforter ድብል ወሃቢ ምቾት እዩ ይልና ዲና ቋዳኒ ሓደ ጥቅስን ቢበልኩም የረ ኢየሱስ ክርስቶስ ኣብ ምድርን ከለውሲ ሓደ ምዕራፍ 9 ማቴዎስ ወንጌል አንቢብኩሞ ደቀ መዛሙርቲ ኢየሱስ ጎይታይ ሻዓት ካፍቅዲ 15 ኢየሱስ ካበሎም ንዕሩኹ መርዓዊ ምሳታቶም ክሳዕ ዘሎ ከመይ ኢሎም ኩጉሂ ይኾነሎም መርዓዊ ኸታቶም ዝወሰደላ መዓልቲ ክትመጽያ መሽዑ ክጾሚኦም ትብል ቃል አላ እስከምን ለኹም ደቀ መዛሙርቲ ፈሪሳውያንን ደቀ መዛሙርቲ ዮሐንስን መጽኦም ንምንታዮም ደቀ መዛሙርትኻ ዘይጸሙ ኢሎም ሓቲቶም ንምንታዮም ዘይጸሙ ኢሎም መስሓተቱ ኢየሱስ ታይል መልሰሎም ኢየሱስ ከአበሎም ንዕሩኽ መርዓውኸ ኢየሱስ መርዓዊ አሜን ዕሩኽ መርዓውቲ ተባሂሎም ደለውማ መን እዮም ተዳልኩምኒ ሐዋርያት ስለዚህ ናይ ሕጽነት ህይወትዮም ዝነብሩ ነይሮም ምስ መን ከለው ምስ ኢየሱስ ከለው አኮነ እንጂ ምስ ኢየሱስ ከለው ሐዋርያት 3 ዓመትን ፈርቀን ሐሚሞም ፈልጡ ካብቶም ሐዋርያት ሓደ ሐሚሙ ድብል አንቢብኩም ትፈልጡ ወይ ተጨኒቁ ወይ ጠሚዩ ተሸጊሩ ሲኢኑ ተስፋ ቁሪጹ አጽውዕለ እኳዳ ዝነብሩ ህይወት adventurous life adventure ማለት every day every minute every hour በቃ ናይ ምግራም ናይ ምድናቅ ህይወት በቃ ጽባሕ ከአስ በቃ ክድቁስ ከለውሲ በቃ overwhelming እንደሆነ ዘገርም መዓልቲ ውዕሎም ዘገርም በቃ ተአምራትን ሓጉስ በቃ overflow ሰላም በቃ ፍርሕ ድባለ ሰይጣን ይፍርሕም ፈሪሳዊ ይፍርሕም ሰዲቃዊ ይፍርሕም ሮማዊ ወታደር ይፍርሕም ፍጥረታ ይፍርሕም በቃ ምንም ስጋት ዘይብሉ ህይወትም ዝነብሩ ነይሮም ሐዋርያት ስለዚህ እንታይ ኢሎም ተዳልኩም እኔ ራይ ከመይ ኢሎም ኩጉሂው ይሆነሎም እስከ ምን ለኩም ዶ ከመይ ኢሎም ኩጉሂው ይሆነሎም ሰብ ምስ ኢየሱስ ከሎይስ ብሎም ደላጅ ወይ ድማ ቶም ዕሩኽ መርዓዊስ ምስ መርዓው ከሎውሲ ከመይ ገይሩهم ኩጉሂው ይሆነሎም በኻለ ትግርኛ ምስ ኢየሱስ ምሳይ ከሎውሲ ፍጹም አይጉሂን የሚድብላል ስለዚህ ሐዋርያት ምስ ጎይታናን መድኃኒናን ኢየሱስ ክርስቶስ እና ነበሩን ከለው ዝነበሮም ህይወት unbelievable comfort ናይ ምቾት ህይወት ዝነበሩ ነይሩ ፈተና ይነበሮም ንኸይትብሉኒ ነይሩም በሪ every hour ደውሎ በዚህ ሰደቃውያን መጹ በዚህ ፈሪሳውያን መጹ በዚህ ሮማውያን ወታደራት መጹ በዚህ ኩሉ ሰዓሎ ግን man is God they know that Christ had the answer አሜን ደኸሰማ ሃሌሉያ ኢየሱስ እቲ ናይ ጎይታ ናይ ነገስታት ንጉስ እቲ ምሳታቶም ደሎ መልሲ ናይ ዝመጾም ኩሉ ብድሆታት ምዃኑ ይፈልጥ ሓንሳ ነቶም ንፈልዮም ደቅ መዛሙርት ተጨንቆም ክደል ይኸሎ ኢየሱስ ጣልቃቱ ይድብል ሸዊት ቀንጢቦም በቃ ወላ ደግባም ድገብሩ ሸዊት ቀንጢ አይፍቀኒ ብሕጊ ደቅ እስራኤል ሳቶም ግን ምን አባት ይሎም በቃ ሸዊት ቀንጢቦም በቃ ከበልዑ ጀመሩ ማል ሰንበት ካይወድዋ ኸሎ ኢየሱስ ደባኽ ኢየሱስ መልስ ምሳበድም አነዝገን ምን ትፈልጥ ነው ካፍት ደስ ወይ ሃሌሉያ ካፍት ደስ ድብለኒ ኢየሱስ ወይ ደስ ይዝብለኒ እግዚአብሔር ምሳይ ምህላ ባይ ይዝብለኒ ጎይታ ኢየሱስ ምሳይ ምህላው ጥራይ ንሱ ያክለኒ ምህላው ንሱ ያግበን
ደስ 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 ይዝብለኒ እግዚአብሔር ምሳይ ምህላ ባይ ዝብለኒ ጎይታ ኢየሱስ ምሳይ ምህላው ጥራ ኢየሱስ አምላክ መስገን